ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ መፂኡ ንዓይ እንታይ ይብለኒ፣ ሰበይተያ ስለ ዝበልክዎም ከነእምኖም ከዓ ኣጉዶ ሂቦምና ኣለዉ እሞ ኣብቲ ኣጉዶ ዕናይ ብሓንሳብ ንደቅስ። ድሕሪኡ ቪድዮኣ ከማን ርእዮ ነይረ፣ ይቕረ ግበሩለይ፣ ተጋግየ፣ ሕማቕ መዓልቲ ውዒለ ኢላ ቪድዮ ሰሪሓ። ዋላ ከምኡ ኢላ እንከላ ከማን ኣዶናይ ብፖሊስ ተታሒዙ ንሰዓታት ክጸንሕ ክኢሉ ነይሩ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፂአ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ቦትኡ ድዩ? ተመስገን፣ ተመስገን። ሶ ይሰኣን። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ ክንጫወት ኣብዚ ማሕበራዊ ሚድያ ሓደስቲ ዘለዉ ነገራት ክንርኢ ብሓደ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምንታይና ግን ነቻነል ዝሓደሽ ዲኹም? ንምንታይ እንታይ ትጽበዩ ኣለኹም? ሰብስክራይብ ግበሩ፣ በይዛኹም ሰብስክራይብ ግበሩ። ቻነልና 20,000 ነእትዋ ንእሽቶ እያ ተሪፍዋ ዘሎ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምንታን ክትበጽሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከተውኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመር ክኾነና ብዚኣ ንጀምር። እዋይ፣ እንታይ ኮንክ ትብል ዘላ ትኸውን? ሕጂ ከ ድሕሪ ክንደይ ትድውል ኣላ? ሰብ ቀይር ዘይትቕይር ዶና? ምዃን እዚ ሓድሽ ዓመት ገለ ትቕይር ኣባ ትኸውን። እስከ ክንሰምዓ። ናባኻ እየ ደዊለ። እወ፣ ናባይ ክደውል። ኣነስ ኮላዕ ኮላዕ ትብል ደርፊ ክብልዕ እየ ተጋጊ። ኮላዕ ኮላዕ ክትብልዕ እየ ተጋጊ ክደውል ግለና። በል እስከ ሓራይ ደሓን ቻው። ሰላምታ ናይ እግዚኣብሔር ይበሃል እዩ፣ ባይ ዘ ወይ። ከም ዘይለመደካ ፍለጥ እንዴ፣ ግን ሰላም ድዩ ከመይ ኣለኻ ይበሃል። ኦኬ፣ ሓራይ ሰላም ድዩ ከመይ ከ? ሰላም ካ ይጥፋእ። ሰላም እዩ ዘሪእካ ኣለኻ ኢና ዓል ኣቡ። ኣታ ቁም ነገር እስከ ተዛረብ በጃኻ፣ ኣታ ተቐየር እስከ። ሓሲበካ። ናፊቐካ እንዶ በሊ። እንታይ ጸገም ኣሎ? ብጣዕሚ እየ ናፊቐካ። ብዘይ ብኣኻ ምግቢ ኣይበልዕ ዓሰቲ ኮይነ። እዚኻ ተረዳእኒ። እዋ፣ ኣነ እውን ደይ ናይ ነገር ወዲ ሒዝኒ እየ እምበር ናፍቖት ወዲ ኣኮለይ። ናፊቃኒ። ሓሳዊ ሎማጽ፣ መነዴኻ ናብ ቤት ትኸደልካ። ወዲ ሲነ ናባኻ ይምለስኒ፣ ከርእየካ እየ፣ ክፍትነካ እየ ከማን ከምኡ ኢለ። ዕኮት። 2026 እውን ተስፋ የለን። ተስፋ የብሉ ዋላ 2026 ዝሓወይ። ማለት ኣነ እዞም ኣሕዋትና እዚኦም ክሪኦም ከለኹ ዝሓውናን ዝሓፍትናን ሲ ይፋተዩ እንድዮም። ካብኡ ግን ከምዚ ንከይረዳድኡስ ዝተረዳድኡ ኮይኑ ይስምዑና ኣነ። በቃ ንከይረዳድኡ ሲ። እሺ ኣሕዋት፣ ካብ ምቕጻል ድማ ኣብ ዘሎ ሓደ ኣቦ፣ ካብ ደቅኹም ሲ ንመን ኢኹም ኣብሊጽኹም ትፈትዩ ተባሂሎም ተጠይቖም ዝመለስዎ ንስማዕ። ደቀይ Yes. ኩሎም ካባይ ተወልዱ ኩሎም እየ ዝፈትዎም። No, no, no. Your favorite ደቂ ደቅኻ። No. ደቂ ደቅኻ። Your grandkid. ኩሎም። Go. Just say it. ደቂ ወደይ፣ ደቂ ጓለይ። No. You have a favorite. Who's your favorite? Be honest. Yeah, see? Yeah, you know. So who's your favorite ደቂ ደቅኻ? ናኑ። ናኑ, he said ናኑ! He said ናኑ! I swear he did. በዚ ሕጂ። እሺ፣ ኣሕዋት፣ ቪድዮ ምስ ረኣናዮ፣ እዞም ኣቦና ክመርጹ ኣይደለዩ ነይሮም። ርኢኹም ኢኹም። ብግዲ ኣምሪጻቶም፣ ካብኡ ጓልጓሎም መሪጾም። ንስኻትኩም ከ ወለድኹም ተጥይቑ ነይሮም፣ መረጽኹም ዶ? ኣይትምረጹን፣ ከይትሓስቡ። እሺ፣ ኣሕዋት፣ ኣውሳይዱና ኣሎ፣ ወዲ ንጓል ከስሕታ መጽሓፍ ቅዱስ ከይተረፈ እዩ ሸምዲዱ ዝመጽእ። ሴክስ ሓጢኣት እዩ። ብኸመይ ከምኡ ትብሊ ኣለኺ? ሓራይ ጽቡቕ ሓጢኣት እዩ ትብሊ ኣለኺ። ሓንቲ ሕቶ ሓተኪ። መጀመርታ ሴክስ ድዩ ተፈጢሩ ዋላ ሓጢኣት? ፍሉጥ ነገር ሓጢኣት እዩ። ኣይኮነን ኣታ ኣሞረ። መጀመርታ ሴክስ እዩ ተፈጢሩ። ብኸመይ እንተ ደኣ ኢልክኒ፣ መጀመርታ ኣዳምን ሄዋንን ኣብ ገነት ምስ ተፈጠሩ ሴክስ ተጀሚሩ። ሽዑ ግን ብዙሕ ንቑሓት ስለ ዘይነበሩ ሴክስ እንታይ እዩ ኣይፈልጦን እዮም ነይሮም። ሓጢኣት ደኣ መዓስ ተጀሚሩ እንተ ደኣ ኢልክኒ፣ ካብታ ከይትበልዕዋ ዝተባህሉ ገረብ ምስ በልዑ ብወግዒ ሓጢኣት ተጀሚሩ። ሓጢኣት ምስ ገበሩ ዓይኖም ተኸፍተ፣ ጥርሖም ከም ዘለዉ ኸኣ ፈለጡ ይብለና መጽሓፍ ቅዱስ። ሕራይ ግደፍዮ እሞ ኩሉ ነገር። ሄዋን ንኣዳምሲ እንታይ ክትገብረሉ እዩ ኣብ ገነት ኣምጺዋ? እንታይ እያ ሽጉርቲ ክትመትረሉ? ገዛ ክትሕልወሉ? እንታይ ክትገብረሉ? ካብ ንሄዋን ዝፈጥረሉ ኣዳም ዘይፈጥረሉ፣ ክልተ ኣዳም ይኾኑ። የዕልሉ፣ ስሕቁ፣ ይጻወቱ። ስለዚ ተረዲእኪ ኣሎ ኣሞረ፣ ሴክስ ሓጢኣት ኣይኮነን። ምኽንያቱ ቅድም ሴክስ ተፈጢሩ፣ ብድሕሪኡ ሓጢኣት መጺኡ። ሓቂ ድዩ? ኣሕዋት፣ ጸኒሕና እኮ ገለ ክንሰምዕ እኮ ኢና። እዚ ሓውና እዚ ንክወሃብ ኢሉስ እዚ ኩሉ መጽሓፍ ቅዱስ ኣምጺእካ ምርዳእ ኣድላይ ነይሩ? ብዓንዱ ክሓተካ። ሙሉ ንጎ እኮ ንዓኻ ክጽበ ውዒለ። እቲ ሶሪ ምባል ተተረፈካስ ኣትሊስት ሰላም ክትብለኒ ትኽእል? ይቕሬታ ይትሓዝለይ። ደንጊየኪ ኢለ ስለ ዝሓሰብኩስ ኣየቕለብኩን ጸኒሐ። እሞ ሎማዓንቲ ተምሳሕኩኻ ከመይ ይመስለካ? ደስ ምበለኒ ነይሩ፣ ግን ካብ ኣዕሩኽተይ ወጻኢ መግቢ ይበልዕ ነይረ። እንታይ ጸገም ኣለዎ እሞ? ንኹላትኩም ዘይጋብዘኩም። ከምኡ ሓይሽ? ያ። ጸገም የለን። ግን ካብዚ ገዛ ወጺና ኣይንበልዕን ኢና። ኣብዚ ኢና ኣዚዝና ንበልዕ። No problem. ኣሕዋት፣ ኣዋልድ ኣሕዋተይ ካብዚኣ ብዙሕ ተማሃራ። ማለት if she wants, she would ተባሂሉ እዩ። ተደልያ ትገብሮ እያ። ስለዚ ደልያሲ ክጋብዘካ ምሳሕ ኣይንወፅን ኢልዋ። ችግር የብሉ ነውዚ በይነ የበልዕን ምስ ዓርክተ እየ። ችግር የብሉን ይሕወስ። ትረዳዶ ነይርኩም ምስ በርሆ? ብደንቢ። ሃመይ? ዕርክነት ኣይኮነ። እሺ፣ ሃመይ ኢልኩም ትረዳዶ ነይርኩም? ሕዚ እንታይ ክብለካ ትደሊ? እንድሕር ደርሆ ነይርካ እስኻ እንታይ ክብለካ? ካባይ። ኦኬ። ለምሳሌ ኩልኩል ንዑ ይኾን ልኽእል፣ ኩት ኽድ ይኾን ልኽእል። ኦኬ፣ እዚኦም ንፈልጦም ኢና። ብላዕ ወይ ስተ ኣይፈልጥ እዩ። ብቻ እንታይ ኢኹም፣ ብምንታይ ኢኹም ትረዳድኡ ነይርኩም? ኦኬ። ተረጋጋዕ። ኦኬ፣ ኦኬ፣ እሺ፣ እሺ። እንታይ ኣኸልኹ እዩ? ኣይ፣ እንታይ ኣኸልኹ እና እዩ በለ። እንታይ ማለት እዩ? እና ሎማዓንቲ ዋጋ ማ ብጣዕሚ ከባድ እያ እዚኣ። እሺ፣ እሺ፣ ችግር የለም። እንታይ ኢለካ? እንታይ ማለት እዩ? እንታይ ኣኸልኸዮም ማለት፣ ለምሳሌ እንታይ ልማል እዩ? ሃሙስ ትልዩስ እንታይ ልማል ትደሊ ተለኸ? በቃ ከመይ ኢኻ፣ ደሕና ዲኻ? ወይ ምውራግ ወይ በቃ ዘረባ ወደ ዋው ዋው ሓቅኻ ንዓማ ሕለፍ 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 በቃ። ኣሕዋት፣ ኣብዚ ዘመን እዚ ሰብ ምስ ሰብ ምርድዳእ ኣብ ዝኣበናሉ ግዜ፣ እዛ ሓፍትና ምስ ደርሆ እያ ትረዳዳእ። ማለት እሱ መሪጻ ካብ ሰብ። ዓለምሲ ብማይ ኣይሂ ክትጠፍእ እያ። እዚ ብዚ ትዕዘብዎ ዘለኹም ጋናዊ መንእሰይ ኣብ ዝሓለፈ ወርሒ ካብቶም ኣዛረብቲ ኮይኑ ዝነበረ መንእሰይ ክኸውን ከሎ፣ ኣብዚ ምጺና እውን ቪድዮ ሰሪሕናሉ ነርና። ንዕለት 25 ወርሒ 12 2025፣ ማለት እዛ ቪድዮ ዝሰርሐላ ዘለኹ ጽባሕ መዓልቲ፣ ዓለም ሙሉእ ብሙሉእ ማይ ኣይሂ ክትጠፍእ እያ ድሕሪ ምባል፣ ንሸሞንተ መራኽብ፣ ዓበይቲ መራኽብ ሰሪሑ ክዳሎ ከም ዝጸንሐ ተፈሊጡ። እዚ ኣቓልቦ ናይ ብዙሓት ሰባትን ሜድያታትን ዝወሰደ ኣብ ዝሓለፈ ወርሒ ኣብ ዓለም ሙሉእ ካብቶም ትረንዲንግ ኮይኖም ዝነበሩ ቪድዮታት ክኸውን እንከሎ፣ ኣብዚ ሎማዓንቲ ዕለት ድማ ካብ ዝተፈላለዩ ጎረባብቲ ሃገራት ናይ ጋና ኣዝዮም ብዝሒ ቁጽሪ ህዝቢ ናብ ሃገረ ጋና ክኣቱ ተራእዩ ኣሎ። እዚ ድማ ኣምላኽ ንዓለም ከጥፍኣ ስለ ዝኾነ ዕለት 25 ናብተን መራኽብ ተሰቒልና ክንጽበ ኣለና ብዝብል ሓሳባት እዩ ማለት። እዚ ድማ ኣዝዩ ብዙሕ ዝኾነ ሕቶታት ኣለዓዒሉ ውዒሉ። ኣብዛ ሎማዓንቲ ዕለት ድማ ካብቶም ኣዝዮም ትረንድ ኮይኖም ዘለዉ ነገራት እዩ ማለት እዩ። So በሽሓት ዝቑጸሩ ሰባት ካብ ጎረባብቲ ሃገር ናይ ጋና ንኽድሕኑ ኢሎም ካብ ብዙሓት ጎረባብቲ ሃገራት ናብ ጋና ኣትዮም ይርከቡ ኣለዉ። ካብቲ ኣዝዩ ዝገርም ነገር ናይዛ መዓልቲ እንድሕር ነይሩ ኮይኑ ድማ፣ እቲ ኖህ ተባሂሉ ዝጽዋዕ ውልቀ ሰብ ዋጋ 89,000 ዶላር መኪና ሒዙ ናብቲ ቦታ ከም ዝበጽሐ እዩ። እንተኾነ ግን በሽሓት ኪሎ ሜተራት ተጓዒዞም ብእግሮም ዝመጹ፣ ናብ ጎረባብቲ ሃገራት ዝመጹ ናብ ጋና፣ ናብተን መርከብ ተጸጊዖም ክሳብ እዛ ሰዓት እዚኣ ይጽበዩ ኣለዉ ማለት እዩ። Which is ኣምላኽ ክውዳእ እዛ ዓለም ማለት እዩ። ወይ ጉድ። ኣሕዋት፣ ኣይና ንሰምዕ ኣለና። ዘይሰማዕናዮ እንታይ ይሓልፈና ኣሎ ድዩ? ማለት ዓለም ክትቕዘፍ እያ፣ ዓለም ብማይ ክትዕለቕለቕ እያ ኢሉስ ናብ መርከብ ይኸዱ ኣለዉ ተኣኪቦም። ካብኡ ግን ኣሕዋት፣ ኣይድ ዘናደካ መሲልኩም፣ እታ መዓልቲ፣ እቲ ሓውና፣ እቲ ዝትንብሲ፣ እታ ዝመረጻ መዓልትስ ሎማዓንቲ እያ። ሕዚ ሎማዓንቲ ማለት ከዓ ደሞዝ፣ ብዙሓት ሰባት ደሞዝ ንቕበለሉ መዓልቲ እዩ። ከቢድ እዩ ኣሕዋት። እዚ ብስሩሲ። እሺ ኣሕዋት፣ ኣውሳይዶና ኣሎ። ገለገለ ሰባት ልክዕ ከም ደበና እዮም። ገለገለ ሰባት ልክዕ ከም ደበና እዮም። ካብ ህይወትካ እልይ ክብሉ ምስ ጀመሩ፣ ጸሓይካ ትበርቕ፣ ይደምቀልካ፣ ህይወትካ እንዳመቀረ ይኸይድ። ከምዚ ዓይነት ሲትዌሽን የጋጥመኩም ዶ? ካብ ህይወትኩም ምስ ተኣልዩ ገለ ሰባት እንዳደመቐ፣ እንዳበርሀ፣ እንዳመቀረ ዝኸደ። ስለዚ ገለገለ ሰባት ካብ ህይወትኩም እልይ ክብሉ ከለዉ ደበና እውን ክኾኑ ስለ ዝኽእሉ ኣመስግኑ። ከምዚ ዓይነት ኤክስፒሪየንስ ኣለኩም? እስኪ ኣብ ኮመንት ሴክሽን ጸሓፉና፣ ኣብ ካልኦት ከዓ ሸር ግበርዎ። I love you all. Peace and love, guys. እሺ ኣሕዋት፣ ዝሓውና ዝተዛረቦ ሓቁ እዩ። ማለት ኩሉ ዝኸደ ሰብ ንጉዳይና ማለት ኣይኮነን። ሓደ ሓደ ኣለዉ ካብ ህይወትና ክወፁ ከለዉ ናትና ተኣሽሙ ብርሃን እናመፀ ይመፅእ ከም ዝበሎ ማለት እዩ። ስለዚ ከምዚ ዓይነት ሰባት ኣብ ህይወትና ተሃልዮምሲ የውፀልና። እሺ፣ ከም ደመና ቅልዕ ይበሉ እሞ ፀሓይና ይብረቕ። ኣሜን ማለት ረስዑ። እሺ ኣሕዋት፣ እስኪ ካብዚ ምቕፃል ድማ ናብዚ ማሕበራዊ ሚድያ ሓደሽን መዘራርብትን ዘሎ ሓበሬታታት ክወስደኩም። እስኪ ብዝሬዚ ንጀምር። ብዛዕባ እዛ ሓብትና ቅድሚ ምዝራበይሲ ብዛዕባ እዚ ሰብ እዚ ክዛረብ። እዚ ሰብ እዚ ኣብ ቲክቶክ ብዋሲል እዩ ዝፍለጥ። ሕጂ እዚ ሰብ እዚ ኣብ 2020 ኣብቲ ኮቪድ ዝነበረሉ ግዜ ማለት እዩ መግቢ እናባኸነ ቪድዮታት ዝሰርሕ ነይሩ። መግቢ የባኽን፣ በቃ ብመግቢ ይፃወት፣ ብዙሕ ሰብ ኣብኡ ዓገብ ይብሎ፣ ገሊኡ ሰብ ይስሕቕ። ከምኡ ዓይነት ሰብ እዩ ነይሩ። ብድሕሪኡ ግን እዚ ሰብ እዚ ተመሓይሹ፣ መግቢ ምብኻን ገዲፍዎ፣ ንፉዕ ከሻኒ እዩ፣ መግብታት ዝሰርሕ እዩ። ብድሕሪኡ እንታይ ክገብር ጀሚሩ? መግብታት እናሰርሐ እቲ ምብኻን ገዲፉ ማለት እዩ፣ ንፅጉማት ክሕግዝ ጀሚሩ። ሕጂ ከዓ ከምኣ ኢሉ ይቕፅል ኣሎ። ሕጂ ካብቲ ዝገርመኩም ግና ከምኡ ኢሉ እናቐፀለ እንከሎ ሲ ሰባት ብሕሉፍ ኣምፂኦም ይኸስዎ። ንስኻ እኮ ከምዚ ትገብር ዝነበርካ ኢኻ። ገሊኣቶም ከዓ ከላግፁ እዮም መስለኒ፣ እቲ ናይ ቀደም ናፊቕናዮ፣ ከምቲ ናይ ቀደም ክትገብር ነይርካ፣ እቲ መግቢ ምብኻን ማለት እዩ። ኣብ ዘመንና እዚ ፀፀይ ቁንዲ ዝፍቶ፣ ሕጂ ከምኡ ክብልዎ ጀሚሮም ማለት እዩ። ሳይ ናብዛ ሓብትና ክምለስ፣ እዛ ሓብትና ፊዮና እያ ትበሃል። ቅድሚ ሕጂ ኣብ ኣዲስ ኣበባ ንሓንቲ ትልምን ዝነበረት ትግራወይቲ ኣብ ቅድሚ ካሜራ 10,000 ሂባ፣ ብድሕሪኡ ግና 9,000 መንጢላ 1,000 ጥራሕ ከም ዝሃበታ ከምኡ ተጋሊፁ። ተጋሊፃ እዛ ሰብ እዚኣ ከዓ ብድሕሪኡ ብዙሕ ሰብ ዓገብ ክብላ ጀሚሩ፣ ብዙሕ ሰብ ክፀርፋ ጀሚሩ ማለት እዩ። ብድሕሪኡ ቪድዮኣ ከማን ርእየ ነይረ፣ ይቕረ ግበሩለይ፣ ተጋግየ፣ ሕማቕ መዓልቲ ውዒለ ኢላ ቪድዮ ሰሪሓ። ዋላ ከምኡ ኢላ እንከላ ከማን ዳርጋ ይቕረ ዝበለላ ሰብ ኣይነበረን። ኣብ ዘውፃቶ ቪድዮ ክፀርፍዋ እየ ዝሪኦም። 9,000 ኢሎም ይፅሕፉላ፣ ይፀርፍዋ፣ ከምኡ ብልዋ ማለት እዩ። ኣብዛ ናይ ሕፃፅ ከዓ ትርእይዋ ኣለኹም፣ ፅቡቕ ተግባር እያ ትገብር ዘላ። ንመጀመርታ ግዜ ናብቲ ቦታ ዝኸደት ጓል ኣንስተይቲ ኣነ እዚኣ እየ ዝርኢ ዘለኹ። ንእሽተያ መንእሰያ ናብኡ ከይዳ ትርእይዋ ኣለኹም፣ ትሕግዝ ኣላ፣ በቲ ዓቕማስ ትገብር ኣላ። ገለ ካብ ሃመማ ሓኸለ ዘውፅኡ ከዓ ነዚኣ ዋላ ክወቕስዋ ጀሚሮም። ሕጂ እውን ሰብኣውነት ኢልኪ ኮንክን ክትፍለጥ ኢልኪ ኢኺ ዶ ወይ እቲ ናይ ቀደም ዝገበርኪ ክድምሰሰልኪ ኢልኪ ኢኺ ዶ ገለ ኢሎም ሲ ክወቕስዋ ርእየ። እንታይ ገበረትኩም ሕጂ? በቃ ፅቡቕ ትሰርሕ ኣላ። በቃ ነታ ፅቡቕ ዘይነተኩረላ እንታይ ገበረትኩም ሕጂ? ትርእይዋ ኣለኹም፣ ፅቡቕ ተግባር ትገብር ኣላ። ነታ ፅቡቕ ዘይነተኩረላ ስለምንታይ ነቲ ሕማቕ ጥራሕ ነተኩረሉ? ተጣዒሳ ትኸውን እዛ ሰብ እዚኣ፣ ካብ ልቢ ተመሊሳ ትኸውን ሲ እንታይ ኢኹም ብሕሉፍ ኣምፂእኹም ጥራሕ ትኸስዋ? እዚ ሕጂ ትገብሮ ዘላ ንዑ ዘይተድንቕዎ፣ እቶም ከምኡ ትገብሩ ሰባት ማለት እዩ። ሰብ ከ ክቕየር ኣይክእልን ድዩ? ግድን ሰብ ሲ ብሕሉፉ ክትመዝኖ ኣለካ ማለት ድዩ? በጃኻትኩም እቶም ከምኡ ትገብሩ ሰባት ሲ ዋ ዓገብ። እሺ ኣሕዋት፣ ቪድዮ ከም ዝሰማዕናዮ እዩ ማለት፣ ዝሓውና ተዛረቦ ሓቂ ኢለ ዝሓስብ። ምክንያቱ ኦልሬዲ ዋላ መጀመርያ ዘይግበር ነገር ገይራት እምበር፣ ሕዚ ግን ንዕኡ ክተስተኻኽል ኢላ ዋላ እያ እዚ ኩሉ ነገር ትገብርላ ብዓቕማ። ስለዚ ክድገፍ እዩ ዝግባእ እምበር ናይ ቀደም ናምፃኹም ምውቃስ ደስ ይብል እዩ። ብፍላይ ድማ ኣነ ተዓዘብኩ ናትና ናይ ሓበሻ ባህሪ እንታይ ድመሲልኩም፣ ሓንቲ ፀገም ጥራሕ ትረኸብ፣ ሓንቲ ብቻ ዝኾነ ጌጋ ግበር፣ በቃ ዕድመ ልክዕኻ ብኣ እያ። በቃ እሳ እያ ትዝክር። ዋላ ዝኾነ ይኹን ግበር እሳ ኣምፂኦም እዮም ኮፍ ዘብሉልካ። እዚ የርኢ ናብ ናትና ሓበሻ ባህሪ ማለት እዩ። ስለዚ በይዛኹም ተነስተኻኽሎ እዩ ፅቡቕ። እሺ ኣሕዋት፣ ኣብዚ ማተሪና ኣሎ ምሳይ ደቅሲ ኢሉኒ። መሓሪ ትበሃል ሰንዓፈ ዓድኻ ዝኾነ 2007 እስራኤል ዝኣተኻ ብህይወት እንድሕር ኣለኻ እዛ ቪድዮ እዚኣ ንዓኻ እያ። ቅድሚ ሕጂ እውን ተመሳሳሊ ቪድዮ ከምዚኣ ሰሪሐ ነይረ። ታሪኹ ከምዚ እዩ። 2007 ካብ ሱዳን ናብ እስራኤል ክብገስ ከለኹ 200 ዶላር ጎዲልኒ ነይሩ። ሓደ ሰምሳሪ ካብ ሱዳን ናብ እስራኤል ሰባት ዘገዓዕዝ ወይ ድማ ማእከላይ ኮይኑ ምስ ራሻይዳ ዘራኽብ ዝነበረ ሰብ፣ እተን 200 ዶላር ኣነ ክውስኸልኪ እየ፣ እንተ ብሽጣራይ እንተ ካብ ጁባይ፣ ምእንቲ ገንዘብ ኢልኪ ካብ ትተርፊ ንዕናይ ተበገሲ ይብለኒ እሞ ይብገስ። ምስ ተበገስኩ ሓሙሽተ መዓልቲ ተጓሒዝና እቶም ሓለፍቲ ራሻይዳ ንረኽቦም። ማይ ነዳዲ ዝተሓወሱ ሒዞም ከዓ ይቀባበሉና። እንታይ ማለት እዩ ሕጂ እዩ ዝርድኣኒ ዘሎ? ለካ ጸሚእና ኢልና ከይነሸግሮም ዕግበት ንኽስምዓና እዩ። ምግቢ እውን ከም ትፈልጥዎ እዩ። እዚ ወዲ ነዞም ሓለፍቲ ራሻይዳ ቅድሚ ምርኻብና እንታይ ይብለኒ? ኣነስ ሰበይተይ እያ ኢለ ከላልዮም። ሓደ እተን 200 ዶላር ኣይሓቱንን፣ ካልኣይ ነገር ከዓ ፕሪቪሌጅ ትረኽቢ፣ ኣብ ቅድሚት ኮፍ ትብሊ፣ ማይ ድዩ ምግቢ ድዩ ዝተፈላለየ ነገር ከዓ ትረኽቢ። ኣነ ኣብቲ ግዜ እቲ ኣብ ኤርትራ ዝገበርኩ ኦፕሬሽን ክልተ ኦፕሬሽን ስለ ዝነበረኒ፣ ቁስሊ ከዓ ስለ ዝነበረኒ ጽቡቕ ኮይኑ ዝስምዓኒ እሞ ብድሕሪት ኮይነ ካብ ቁስሊ ይፍትሓኒ ወይ ኦፕሬሽን ዝኾነ ዘይሓወየ ቁስሊ ከዓ ስለ ዝኾነ ከይፍትሓኒ ብምባል ጽቡቕ ሓሳብ ኢለ ሕራይ ይብሎ። ሽዑ እንታይ ይብሎም? እዚኣ ሰበይተይ እያ ኢሉ መጺኡ የላልየኒ፣ ሰላም ይብሉኒ። ሓምዲላ ዓለ ሰላማ፣ እንኳዕ ደሓን መጻኺ። ነዊሕ ዓመት ኢና ብሓንሳብ ሰሪሕና፣ ሕጂ ደኣ ይገድፈና ኣሎ ኢሎም ይላለዩኒ። ደሓር ምሸት ይኸውን፣ ምሸት ምስ ኮነ እሞ ምስ ሰበይተይ ዝድቅሰሉ ኣጉዶ ሃቡኒ ይብሎም። መጺኡ ንዓይ እንታይ ይብለኒ? ሰበይተይ እያ ስለ ዝበልክዎም ከነእምኖም ከኣ ኣጉዶ ሂቦምና ኣለዉ እሞ ኣብቲ ኣጉዶ ዕናይ ብሓንሳብ ንደቅስ። ኣነ ግን ሓፍተይ ስለ ዝኾንኪ ኣይትንክፈክን እየ ይብለኒ። ሽዑ ይነቅሕ ማለት እዩ። ኖ፣ እዚ ነገር እዚ ለካ ንምሕጋዝ ንዓይ ዘይኮነስ ውዲት እዩ ብምባል ኣነ ምሳኻ ኣይድቅስን እየ ይብሎ ማለት እዩ። ይኹሪ፣ በዛ ነገር እዚኣ ይኹሪ። እምበኣር እቲ 200 ዶላር ክውስኸልኪ ኢለ ዝሓሰብክዎ ኣይውስኸልክን እየ፣ ኣብዚኣ በረኻ ከዓ በይንኺ ክትተርፊ ኢኺ ይብለኒ። ብጣዕሚ ይጉሂ ይፈርሕ ማለት እዩ። ድሓር ደዊለ ንሱዳን ተመሊሰ፣ ዝፈልጦም ሰባት ሓግዙኒ ኢለ እተን 200 ዶላር ይምልአን ማለት እዩ። እዚ ወዲ እዚ ዝረኣየ፣ እዚ ኩሉ መከራ ናተይ ዝረኣየ ማለት እዩ። እንታይ ምዃኑ እኳ እንተዘይተረድአ፣ እዚ መሓሪ ዝበልኩኹም ካብ መጀመርታ ክኣቱ ከለኹ፣ ሓገዝ ዘድልየኪ ኮይኑ ይስምዓኒ ይብለኒ። ብዙሕ ይበኪ፣ በይነይ ኮፍ ይበል፣ ምስቲ ሰብ ኢንተራክት ዘይብለይ ይኸውን እሞ መፂኡ ኣጆኺ፣ እዚ ምድረ በዳ እዩ፣ ንስኺ ከዓ ሓፍትና ኢኺ፣ ስለዚ ብዝተፈላለየ ምኽንያት ኣነ ብጎንኺ ክኸውን እየ ይብለኒ። ሓራይ ይብሎ። እዚ ወዲ ጽቡቕ ክቀራረበኒ ምስ ረኣየ ከይዱ ነቶም ራሻይዳ እዛ ጓል ካብቲ ወዲ ክትርሕቕ ኣለዋ እሞ ተዛረብዋ ኢሉ ነቶም ሓለፍቲ ራሻይዳ ይዛረቦም ማለት። ሽዑ ንሶም መጺኦም ንስኺሲ እዚ ነዚ ሽሙ ክጠቕሱ ኣይደለኹን ሰበይቱ ኢኺ፣ እዚ ወዲ ኸኣ እንታይ ይገብር ኣሎ ይብሉኒ እሞ ኣነ ኸኣ እዋ እወ ከም ባህሊ ከም ሕብረተሰብሲ ይሕዋት ኢና ንቀራረብ ኢና እምበር እወ ሓቅኹም ይብሎም ማለት እዩ። ኖኖ ንሱ ሕጉስ ስለ ዘይኮነ ኢሎም ነዚ ወዲ ነዚ መሓሪ ዝብለኩም ዘለኹ ረሓቕ ካብ ጎና ይብልዎ ማለት እዩ። ንሱ ኸኣ ሓፍተያ ኣይርሕቕን እየ ይብሎ። ሽዑ ሽጉጥ ንላዕሊ ንመፈራርሒ ይትኩስሉ። እሱ ሓደ ነዲኡ እዩ። ኣብቲ ሰዓት እቲ ንዕኡ ትፈልጦ ሰብ ነይራ። እዚኣ ጓል ዘይትፈልጣ ምድረ በዳ ረኺብካያ፣ ረኺበያ ኢልካ ንዓኣ ህይወታ ከተድሕን ህይወትካ ክትስእን ኣዴኻ ከ እንታይ ክትብለካ ትብሎ። ንሱ ደሓን ጸገም የለን ይሕዋት እንዲና እዚ ኸኣ ስደት እዩ ይብላ። እዚ ወዲ እዚ ህይወቱ ንዓይ ከም ዝኸፈለለየ ዝሓስቦ ማለት እዩ። ስለ ዝኾነ እዩ ከዓኒ ብህይወት እንተለኻ እዛ ቪድዮ እዚኣ ንዓኻ እያ ኢለካ። ኣነ ኣብዚ ግዜ እዚ ሪፍሌክት ዝገብረሉ ዘለኹ እግዚኣብሄር ንዓይ ዘሳገረኒ ብህይወት ንኽነብር ኣብ ህይወተይ እንተ ብጽቡቕ እንተ ብሕማቕ ኢንቮልቭ ዝገበሩ ሰባት ንዕኦም ኮምፕሌን ንምግባር ዘይኮነ፣ ብፍላይ ነቶም ብሕማቕ ኢምፓክት ጌርና ኢሎም ዝሓስቡ ንዕኦም ኮምፕሌን ንምግባር ወይ ብሌም ንምግባር ኣይኮንኩን፣ ግን እግዚኣብሔር ዘሳገረኒ ሰናይ ነገር ይጽብጽብ ስለ ዘለኹ እየ። እሞ መሓሪ ሓወይ፣ ንስኻ ኣብቲ ግዜ እቲ ብጎነይ ጠጠው ስለ ዝበልካ፣ ብኩሉ ነገር ስለ ዝሓገዝካኒ፣ ሻንጣይ ተሸኪምካ፣ ክዳውንተይ ተሸኪምካ፣ ማይ ኣካፊልካ፣ ኣብቲ ዝተኸዳዕኩሉ ዝተኸሓድኩሉ ምድረ በዳ ንስኻ ኣብ ጎነይ ጠጠው ኢልካ ኢኻ እሞ እግዚኣብሔር ኣዕዚዙ ይባርኽካ። ብህይወት ተለኻ እዛ ቪድዮ እዚኣ ንዓኻ እያ። ሰሰናዩ። ሽውሓት ቪድዮ ምስ ሰማዕናዮ እዩ። ብሓቂ ንዛ ሓፍትና ክብሪ ይግባኣ ከም ዝመጽያ እቲ ክምስገን ዝግብኦ ብምምስጋና። ብምቕጻል ናይ ዝመሓሪ ዝበሃል ሓውና ዝሰማዕናዮ ወዲ ብጣዕሚ ጎበዝ ማለት ብጣዕሚ ክብሪ ይግብኦ እዩ። ብምቕጻል ክብሪ ይግብኦ እዩ ዜሩ ዜሩ ሞራል ሓንሺ ኣሕዋት። ሽውሓት ካብ ምቕጻል ድማ ብዛዕባ ኣዶናይ ዝወፀ ሓደ ሓበሬታ ኣሎ። እስኪ ንስምዖ ብሓደ። ኣዶናይ ብፖሊስ ተታሒዙ ንሰዓታት ክጸንሕ ክኢሉ ነይሩ። ኣዶናይ ኣብ ትግራይ ሕጻጽ ለሎ ሰብኣዊ ቀውሲ ንምሕጋዝ ብምሕሳብ ካብ ለሰባሰቦ ገንዘብ ወጻኢ ዝተፈላለዩ ቁሳቁስ ኣብ ምእካብ ሃምለሎ ዝፍለጥ ኮይኑ፣ እዚ ተኸቲሉ ካብ ዝተፈላለዩ ማሕበረሰብ ክፍሊ ልልመጹ ሓገዝ ኣብ ዝተቐበለሉ ቦታ ኣብ ክፍለ ከተማ ቦሌ ንልተወሰኑ ሰዓታት ኣብ ትሕቲ ፖሊስ ቁጽጽር ክውዕል ሃም ንኸኣለ ብምሕባር፣ እዚ ዝኾነሉ ምኽንያት ለለ ብርክት ዝበለ ቁጽሪ ለለዎ ሰብ ኣብዚ ቦታ ሃም ዝተገነየ ግርግር ምንባሩ እዩ ዝረኣዩ። ናብ ፖሊስ ኣባላት ብመጀመርያ ፍቓድ ክትሕዙ እኒአኩም ብልብል፣ ብተወሳኺ እውን ካብ ክፍለ ከተማ ደብዳቤ ኣይሓዝኩም ብልብል ክርክር ኣዶናይ ኣብቲ ከባቢ ዝነበሩ ካልኦት ሰባት ተታሒዞም ድሕሪ ጥያቄ ምፅራይ ተለቂቖም ኣድላዪ ቁሳቁስ ብምእካብ ናብ ገዝኦም ክኸዱ ተገይሮም እዮም። ለይምርዳእ ዝተፈጠረሉ ምኽንያት ኣብቲ ቦታ ዝስብሰብ ነበረ ቁሳቁስ ፍቓድ ወይ ደብዳቤ የብሉይ ብልብል ምዃኑ እዩ። ሽሕዋት ቪድዮ ከም ዝሰማዕናዮ እዩ ማለት ሓበሬታ ሓቂ ድዩ ኣይኮነን ክሳብ ሕዚ ብዜና ዝሰማዕክዎ ነገር የብለይን ኣነ ማለት እዩ። ሓቂ ተኮይኑ ግን ዜሩ ዜሩ ተኣሲሩ ተፈቲሑ እዩ ዝብል ሓበሬታ። ተተፈቲሑ ምንም ዘጨናንቕ ነገር የብልናን። እሺ ኣሕዋት፣ ናብ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረኣኹም ሰባት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብካሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።